ብስራት ነፍቀርት ፊልም በቶም ብሉጻት ከዋክብት ተዋሳት ሀገርና ዝተዓየት ገዝ ዘር እስታ ባህላዊ ተሓዳሽ ናይ ትግርኛ ፊልም ኣብ ቀረባ ጊዜ ንዕዳጋ ቀሪባትልኩም ኣላ ኣብድላየ እንዳኸድኩ ሓደ ወዲ ኮነን ዓሰርተ ወዲ ክወል ክስሕቁን ክትዘናግዑን ትደልዩ ዶ ፊልም ግዝት ርእይዋ መድሃኒት ይእምሮ ግዘት ደቂ ምቁር እንዲ ምፍጓይ ንፀኒሕ ለውላው ለውላው የለውላ ንወግዐን ያታን ባህልና ብዕንቆት እትፍትሽ መእስትያት ባህሊ ዝኾነት ፊልም ግዘት ንማሕበራውን ፍቕራውን ብድሆታት ሂወት ደቂ ሰባት ኣጉሊሓት ተርኢ ብልፅቲ ፊልም ግዘት ኣብ መንጎ ባህልን ባህርን ዘሎ ግድል ፊልም ግዝት ብጥበብ ተጉድል ኣነስ ኣዝማዓይን ኮይነት ወ ንሕነን ደምን ብጋር ተደቅስ ንዝዓነወ ፍቕሪ ፀጊና ትሕደስ ግዘት ካ ኣይፈልጥን እየ ሰንጋል ትወልዲ ትወልዲ ወዲ ሰብ ብባህሪኡ ቅዳ ሂወት ዩ ክርኢ ዝደሊ ግዘት ዝሓዘነት ልቢ ሓጎስ ደቢስዋ ትራጀዲን ኮሜድን ኩሉ ዘለዋ መርኣይ ምእማን እዩ ፊልም ግዝት ሃየርእይዋ ደራሲ ወጊሕ ፍሳሃፅን ዓለይቲ መብርኸት ሰሎሙን ወጊሕ ፍሳሃፅን ኤላ ኣፕ ኣብ ኣንድሮይድ ኣፕል ሲስተም ብዘይ ዝኾነ ጸገም ከም ዝሰርሕ ትፈልጡ ዶ? መጀመርያ ኣብ ሞባይልኩም ዝርከብ ኣፕ ስቶር ማለት ተጠቀምቲ ኣንድሮይድ ምስ ንኸውን ኣብ ጎግል ፕሌይ ብምእታው ወይ ድማ ተጠቀምቲ ኣይፎን ምስ ንኸውን ኣብ ኣፕ ስቶር ብምእታው ኤላ ቲቪ ብምጽሓፍ ዳውንሎድ ንገብሮ ብድሕሪ እዚ ኣብ ሰርች ቦክስ ኤላ ቲቪ ኢልና ብምጽሓፍ ኢንስቶል ብምግባር ኤላ ቲቪ ናብ ቴሌፎንና ብነፃ ነውርዶ ድሕሪ እዚ ዝመፀና ምርጫ ቋንቋ እዩ ትግርኛ ወይ እንግሊሽ ክንመረፅ ንኽእል ድሕሪ እዚ ሰለስተ ምርጫ ይህበና ቀዳማይ ምርጫ ተመዝገብ ወይ ተመዝገቢ እዚ ምርጫ ነቶም ሓደስቲ ኣብ ዝኾነ እዋን ኤላ ቲቪ ኣፕ ኣውሪዶም ክምዝገቡ ዘይፈተኑ ዓማዊል ንምዝግበሉ እዩ ሓድሽ ዓሚል ተመዝጊብና ዘይንፈልጥ እንተኾይንና ኣብ ተመዝገብ ዝብል ንጥውቕ እዚ ምስ ጠወቕና ንምዝገብ ብመልክዕ ፎርም 7 ሕቶታት ክሓተና እዩ ቀዳማይ ኢሜይል እዚ ኢሜይል ናይ ግድን ድሰርሕ ክኸውን ኣለዎ ብዝተኽኣለና መጠን ስፔሊንግ ናይ ኢሜይልና ክንጋገ የብልናን ጌጋ ናይ ኢሜይል እንድሕር ጌርኩም ክትምዝገቡ ስለ ዘይትኽእሉ ካልኣይ ፓስወርድ ትመልኡ ሳልሳይ ካልኣይ ጊዜ እታ ዘእተኹማ ፓስወርድ ደጊምኩም ትመልእዋ ራብዓይ ዘለኹሞ ሃገር ሓሙሻይ ዘለኹሞ ኸተማ ሻድሻይ ቁፅሪ ቴሌፎንኩም ሻውዓይ ዕድሜኹም ድሕሪ ምምዝጋብና ዝተርፈና ሓደ ነገር ኣሎ ንሱ ኸዓ ኢሜይልና ቬሪፋይ ምግባር እዩ ናብቲ ዝሃብናዮ ኢሜይል ብምእታው ቬሪፋይ ኢትስሚ ዝብል ጠዊቕና ናብ ኤላ ኣፕ ብምምላስ ምዝጉብ እየ ዝብል ጠዊቕና ክንኣተው ንኽእል ከም ካልኣይ ምርጫ ዝመፀና ምዝጉብ እየ ዝብል እዩ ቅድሚ ሕጂ ተመዝጊብና ንፈልጥ እንድሕር ኮይንና ኣብ ምዝጉብ እየ ዝብል ብምጥዋቕ ኢሜይልናን ፓስወርድናን ብምእታው ደጊምና ምዝጉብ እየ ዝብል ንጥውቕ ንብዙሓት ዓማዊልና ተመዝጊብኩም ከለኹም ኢሜይልኩም ንልዕሊ 24 ሰዓታት ቬሪፋይ ዘይገበርኩም እንተኾንኩም ዩር ኢሜይል ኢዝ ኖት ቬሪፋይድ ብምባል ዘይከሕልፈኩም ይኽእል እዩ እዚ ምስ ዝገጥመኩም ብቁፅሪ ቴሌፎንና ቫይበር ወይ ከዓ ዋትስኣፕ 00447538 02043 ናብ ካስትመር ሰርቪስ ብምድዋል ክንሕግዘኩም ንኽእል ኢና ከም ሳልሳይ ምርጫ ብፌስቡክ ንምዝገብ ንደሊ ናይ ፌስቡክ ኢሜይልናን ፓስወርድናን ብምእታው ክንምዝገብ ንኽእል ኢና